ስምዑ እንዶ። ትማል ምሸትሲ ደቀይ ካብ እንዳ ሙዚቃ ብፍላሽ ገይሮም ዘምፅዋ ፊልም ክርኢ ሰዓት 2 እኮ እየ ኮይኑ። ወይለይ፣ መሰልሰላ ናይ ቱርክ ዲኺ ክትርኢ ሓዲርኪ? ወይ መሰልሰላ፣ ቅድም ዝተሰርሐት ፊቸር ፊልም እምበር። ኣቲ ለለ፣ ንፊቸር ፊልም ሲ ክንዚ ሰዓታት ወላ ቆራሪፅኪ ዘይትርእያ። ክቆራርፃስ ኣይደለኹን። እሞ ለሊኖ ማራ ፅብቕቲ እያ ነይራ ማለት እዩ። ናይ ዝፈልጣ ሰብ ዛንታ ኮይና እምበር ተሰሚዓትኒ። እሞ ባዕላ ድያ ትዋሳእ ነይራ ወይስ ባዕላ እያ ደራሲ? ይገርም እዩ። እቲ ደራሲ ነታ ሰብ ይፈልጣ እዩ፣ ወይ ድማ ሰባት ነጊሮም ክኾኑ ኣለዎም። እታ ኣነ ዝፈልጣ ጓልን እታ ቀንዲ ገጸ ባህሪ ሒዛ ትዋሳእ ዝነበረትንሲ ፍልልየን ኣስማተን ጥራይ። እ? ዋላ መልክዐን ይመሳሰል እዩ? ምምስሳል ጥራይ። ቁመተን፣ ቅርጺ ኣካላተን፣ ሕብረን። ወላ ክብደተን? እሞ እቲ ደራሲ ነታ ሰብ ይፈልጣ እዩ ማለት እዩ። እዚ ኸኣ መሰል ናይ ውልቀ ሰብ ምግሃስ ስለ ዝኾነ እኮ የሕትት እኮ እዩ። ያ ኣዛሚት። ኣጋጣሚ፣ ያዕኒ ሱድፋ ክኸውን ኣይክእልን? ዋ። ዋይ ዘይከውን። ከመይ ገይሩ እዩ እስከ ኣጋጣሚ ድኸውን? ክሳብ ክንድኡ ክመሳሰል? እንታይ ኮይኑ እዩ ዘይከውን? እቲ ጸሓፋይ ብዛዕባ ሰብ እምበር ብዛዕባ ፋርኔሎ፣ መንከሽከሽ፣ መንቀርቀር እኮ ኣይኮነን ደሪሱ። ሓቁ ኣሎ ተተ። እቲ እሹ ብዛዕባ ማሕበራዊ ህይወት ተኾይኑ እኮ ናይ ግድን እዩ ክመሳሰል። ሚኩ፣ ብሓደ ነገር ነይሩ ተትኾን እኮ ደሓን ነይሩ። እዚ ግን መልክዐን፣ ቁመተን፣ ሕብረንሲ ሓደ ዓይነት እዩ ትብለኪ ኣላ። ክልተ ደረስቲ እዮም። እቲ ሓደ ብኣሜሪካ፣ እቲ ሓደ ድማ ዓዲ እንግሊዝ ዝቕመጡ። ትሕዝቶ፣ ኣርእስቲ፣ ገጸ ባህሪ ናይታ መጽሓፍ እውን ከይተረፈ ሓደ ዓይነት መጽሓፍ ጸሓፉ ኣለዉ። እ? መናቱ ድዩ? ኣቦታቶም ከማን ካብ ዓዶም ወጺኦም ኣይፈልጡን እዮም። ኣቦታቶም ካብ ዓዶም ተዘይወጹ፣ ኣዴታቶም ናብ ዘይዓደን ገይሸን ይኾና። ሓቃ ኣላ። ያ ጀማዓት ልኬር፣ ኣብዚ ገዛና ዝተበገሰ ኣርእስቲ፣ ያኒ፣ እቲ ጉዳይ ከይተፈትሐ ከሎ ሸንኮላል እዩ ዝብለል። የለ ማለት። እታ ፊልም ብዛዕባ እንታይ እያ ተዘንቱ? ንህቡባት ደቂ ተባዕትዮ ብመቑለብ ዝቖልባ ደቂ ኣንስትዮ። ከም በለስ ኣብ ዓድና በለስ እምበር ብመቑለብ ክቑለብ፣ ወዲ ክቑለብ ኣይረኣና፣ ኣይሰማዕና፣ ኣይተቖለብ። ባባ፣ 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 ሓንሳብ ጽናሕ ክዛረበካ ደልየ። ኣንቲ ሕጂ ምሽ ኣብ ገዛ ምሳኺ ጸኒሐ። ኣታ ባባ፣ እንታይ ድየ ክብለካ ደልየ? ንስኺ ደኣ እንታይ ዘይትብሊ? ሕራይ እስከ ተዛረቢ። ኣታ ባባ፣ ንሓደ ሰብ እንድየ ኣፍቂረ። እ? ኣፍቂረ? እንተ ኾንካ ደኣ ትሰንበድ። ኣፍቂረ ኢለካ እምበር ዓይኒ ሰብ ኣንቂረ ዶ ኢለካ እየ? ካብ ዓይኒ ሰብ ደኣ ዓይነይ ነቑራ ዶ ትብልኒ ኣለኺ? ምፍቃርሲ ምንቋር እዩ። ንመን ኣፍቂርካ ግዳ ዘይትብለኒ? ኣቲ ንመን ኢኺ ኣፍቂርኪ ሕራይ? ንሓደ ህቡብ ደራፋይ። ደራፋይ? እንተ ኾንካ ደኣ ትሰንብድ። ደራፋይ ሰብ ዶ ኣይኮነን? ኖ፣ ኖ፣ መልኣኽ እምበር። እሱስ ሓቅኻ። መልኣኽ ልበይ፣ ፈውሲ ኣእምሮይ፣ ጸላም ብሌን ዓይነይ፣ ኣእጋረይ፣ መሓውረይ፣ ምኡዝ ሽታ ሰብነት። ኦፋይ! ኣነ ተሃዊኸ ኣለኹ፣ ንስኺ ድማ ግጥሚ ምግጣም ተራእይኪ፣ መልኣኽ ልበይ፣ ብሌን ዓይነይ፣ መሓውረይ ክትብሊ። ላግጺ ድዩ? ናይ ሕማም እዩ ደኣ እዚ ከማን ውሒድዎ። ናይ ሕማም ክስወ፣ ናይ ጥዕና ደኣ ከይትረኽቢ። ኣንቲ መን ኢኺ? ኣነ ፈልጦ ድየ? ባባ፣ እሱ እዩ ዘይፈልጠካ እምበር፣ ንስኻ ኣይኮንካን፣ ሙሉእ ህዝቢ ኤርትራ እዩ ዝፈልጦ። እ? ሙሉእ ህዝቢ ኤርትራ ዝፈልጦ ደኣ ወዲ መን ድዩ? ወዲ መን? ስድርኡ ከማን ቦይኦም ዝፈልጡ። ያ ሸባብ፣ ስለምንታይ እየን ገለ ደቂ ኣንስትዮ ብውሩያት ሰባት፣ ያኒ ብስፖርተኛታት፣ ብፈናኔን፣ ደረፍቲ፣ ተዋሳእቲ፣ ገጠምቲ፣ መረ ያኒ ይጽለላሎም? ማለተይሲ፣ ያኒ ኣብ ሸረኸን ክእትውኦም ህርድግ ይብላ። እየ ኣቡ ዓፋ፣ ክግደሰልካ ዲኻ ስኢንካ? ኦይ፣ ሚኩ ኸኣ፣ ዘይርድኦ ኮይኑ እምበር ክንደየነን ብዝናፎል እንዳ ዝማም ኣብ ዝተሳሒለን መፅኤን መን እዩ ዑስማን ኣበይ ኣሎ ዓቢ ዓፋ እንዳበላ ዝሓታሉ እዚ ግን ኣይርድኦን እዩ። ወላሂ በሊ። ወላኪን እንታይ እያ ውሽጥኽን ትገብሮ እየ ጀማዓት ርኪር ሓንቲ መዓልቲ ከምኡ መሊእክን ኣይፈልጥን እዩ። ትሕብያኒ ኢኽን ማለት እያ። ኣዋልድ ደኣ ወላ ነዞም ዓዋሉን ተባኣስትን እንድየን ዝሃድንኦ ንሶም ከኣ ኣብ ፍቕሪ ምስ ኣተዉ ዓልቅዕ ኣቢሎም ንስኻ ኻስ ኣታ ተገይራትካ ትብሎስ ኣፍቃሪ እንድዩ ከም ደስተኡ ብላኻ ሽሕ ሰብ። መዓስ እዚ ጥራሕ ተቲኖ ሓንቲ ጓል ገዛውትና ኣላ ዝኾነ ወዲ ጥራይ ኣብ ቲቪ ይረአ እምበር ኣብ ዝኣትዎ ተኣትያስ ክትረኽቦ ኣለዋ። ሓቂ ክልክለለ ምሽ ሓደ ግዜ ኣብ ቲቪ ከይሰዓረረ ትብል ናይ ዘደናገሩን ዘጠፋፍኡን ዝገብርዎን ዝተፈረድዎን ምሽ ይረአ ነይሩ። ሓንቲ ጓል ኣላ ጓል ገዛውትና ነቶም ኣብኡ ዝረኣዩ መንእሰያት ወንትድ ኢላ ክትረኽቦም እያ ትደሊ። ዋ ኣይተጋንን ባማኩ ድምፂ ናይታ ቲቪ ዓፅያ ኢና ትርኢ። ያ ጀማዓት ርኪር ገለ ገለ ሰባት ኣብ ቴሌቪዝዮን ምምፃእ ከምዚ ፍሉይ ነገር ገይሮም እዮም ዝወስድዎ። እዊ ሓቂ እባ እዩ ኣዋልድስ ብእዝንኽን ኢኽን ተፍቅራ ክብሉና። ንበዝሕ ደቂ ኣንስትዮ ብፅቡቕ ይኹን ብሕማቕ ብተደጋጋሚ ስሙ ብዝለዓል ወዲ ተሰሓብቲ ኢና በቃ። እሞ ኣብ መፅሄት ህዝብን ፖሊስን ኣብቲ ቅድሚት ዝወፁ ዝሰረቕቲ ኣለዉ ንዕኦም ከማን ሕጂ ክትሃድኖም ክትጅምር እያ። ሕጂ ኣነ ብብዙሓት ኣዋልድ ዝህደን ወዲ ብፍላይ ንክስቶ ኣጀሪሩ ገዲፍዋ ንእገሊት ኣጀልይዎ ክስቶ ከኣ እሞ ከሊኒ ኢላ ትነብዕ ነይራ እንተኢሎምኒ ተማዊትኪ መስብየ እዩ ዝመፀኒ። ያኺ ኩለን ኣዋልድ ከም ማክዳ ክኾና ኣለወን። ዋ ሽኩረን ሽኩረን። ካብ ከምዚ እባ የድሕነና ንብዙሓት ዘንብዕን ፅባሕ ከም ብኣካልካ ተማዊትካ ምርካብሲ ፅቡቕ እዩ። ያ ሊለኹ ማለት ኣይኮነን። ግሉጽነት መራ ዋሕድ ከይሂብኒ እንታይ ይፍለጥ ሕጂ ንስኽን ካብኣ ንላዕሊ ሃደንቲ ትኾና። እወ ብኸምዚ ዘይሓለፈት ብኸምዚ ዘየንገርገረት ብህቡብነት ዘይተሸረወት እስከ መን ኣላ እያ? ኣብ ናይ ማይክል ጃክሰን ፌንት ዝኾኑ ኣወዳት ዶ ርኢኽን ትፈልጣ ኢኽን? ወይ ቦጎ ብናይ ወዲ ደርፊሲ ወዲ ፌንት ክወድቕ? ሓራይ በል ኣብ ናይ ቢዮንሰ ሻኪራ ማዶና ኸ ፌንት ዝኾኑ ኣለዉ ዶ? ዋይ ማኩ እንታይ ደኣ ኾንኪ ኢኺ ተዘይደንዘዙ ይልዝዩ። እሞ እቲ ፌንት ኮይንክሉ ዘለኺ ደራፋይስ መን እዩ እስከ ንገርኒ? ንሱ ደኣ እዛ ህብብቲ ደርፊ ምሻላ ኣብ ባራት ኣይትበል፣ ኣብ ናይት ክለባት፣ ኣብ ጎደናታት፣ ብኣይፓድ ኣይትበል፣ ብፍላሽ፣ ብሞባይል ትስምዓሉ ዘላ ውሩይ መሀነን ደራፋይ ካሌብ እዩ። ኣንቲ እዚ ሕንቃቐ እምበር ናብ ስድነት ክቕይር ደሊ። ኣንቲ ከመይ ኢልኪ ኢኺ ንዒቅኒ? ኣነ እኮ ኣቦኺ ወላዲኺ እኮ እየ። እሞ እንታይ ኢኻ ክትብል ደሊኻ? ኣንታ እዚ ግዜ ከመይ ኢሉ እዩ ተበላሹ? ኣንቲ እቲ ንሕና ቀደም ከነፍቅር ከለናሲ ኣሽንኳይ ዶ ወለድና፣ ጎረባብትናን ደቂ ገዛውትናን ከይርኢና ኢና ንሕባእ ነይርና። ኣታ ኣቦ ሓሪፍ እንዲኻ። ትኽልስ ክበል እሞ እስኺ ተሃርፍፍኒ ኣለኺ። ኣብተን ምዕቡላት ሃገራት እኮ ንኣፍቃሪን ኣብ ገዛ ኣምፂኤን የላልዮ እሞ ንሳቶም ድማ በሉ ይዕልሉ ኢሎም ገዛ ይገድፉሎም። ገዛ ከዓ ገድፉሎም። እሞ ሕጂ ንስኺ ነዚ ትብልዮ ዘለኺ መንእሰይ ጎበዝ ኣምፂእኺ ምስ ኣላለኽናስ ገዛ ግደፉልና ክትብልና ኢኺ? እንታይ እሞ እዚ ኖርማል። ኖርማል ኣይትሕሰቢ። ማርሞ ዶ ክሰርሓኪ ኮይነ? እሞ ሓንጣል ብህይወትካ ከለኻ ተቐቢርካ ደኣ ዘይትብልኒ? ኣታ ባባ በል እንድሕር ሓቢኤልካ እዩ ክትቁጣዕ ዝግባኣካ። እንተ ሓቢእክለይስ ክቁጣዕ? በሊ ካብ ተኽብሮ ኢኻ ትሕባእ። ዘይኮነ ካብ ትንዕቆን ትፈርሖን እምበር። ከመይ ማለት? ኣብ ስድራ ግሉጽነት እምበር ምትሕብባእ ኣዝዩ ጎዳኢ እዩ። ኣያስኩኽን። ባባ ዘፍቀረ እኮ ፍጹም እዩ ዘየመዛዝን። ኣነ እኮ ነዚ መልክዑን ቁመንኡን ሃነን ዘብል ጎበዝ፣ ግን ኣብ ውሽጡ ቫኪዩም ማለት ጥርሑ ዝኾነ ሰብ ሃነይነይ ክብለሉ ክእል እየ። ዝደዘይ እዚ እንታይ ዲኺ ትብልኒ ዘለኺ? ኣወዳእኒ። ኣነ እኮ ነዚ ሰብ እዚ ብደገ ደገ ተኾልኪለዮ ዘይረ ኣብ መጨረሽታ ክብረይ ሂበ ምሳኻ ከላልዮ ዶ ይሓይሽስ ዋላስ ኣብ ገዛ ኣምፂኤ ከላልዮ እሞ ኣብ ምምዛኑ ክትሕግዘኒ? ኣንቲ እቲ ሓሳባትኪ እኳ ተዘይጸላእኽዎሲ ግና ሰብከ እንታይ ክብለና? እዋ ቃል ኪዳን እዚኣ ጎበዝ ናብ ገዛ ኣትዮም ኢሎም ክዋረዙ ኢለ። ባባ ዘመን እኮ ዘመነ ምዕባለ እዩ። ኣብ 21 ክፍለ ዘመን ናይ ሰብዓታት ኣተሓሳስባ ኣይተምፅእ። ኣየ መንእሰያት ሎሚ ንምዕባለስ ብኣፍቀርኩኺ ኣፍቀርኩኻ ኢኹም ትገልፅዎ። ኣንቲ ፃዕዱ ብዝሰርሑልና እንዲና ደኣ ንጥቀም ዘለና። ኣብ ምህዞን ስንዓን ዘይማዕበልክስ ናይ ፍቕሪ ፈላስፋ ክትኮንለይ። ሃይ ባባ ኣባሓጎይ ንዓኻ ንስኻ ንዓይ ኣነ ድማ ንደቀይ እንደተወቓቐስና ዲና ክንነብር? ከመይ ማለት? ሓራይ ንስኻ ኸ ኣብ ምዕባለ እንታይ ዝገበርካዮ ኣበርክቶ ኣሎ? ኣይሓዝኩኽን። ንስኻ ፃዕዱ ብዝሰርሑልካ ብላክ ኤንድ ዋይት ቴሌቪዥን ክትርኢ ጸኒሕካኒ። ኣነ ድማ ንሳቶም ብዘማዕበልዋ ፍላት ቲቪ ርኢ ኣለኹ። በቃ። ሕራይ እስከ ብሕጽር ዝበለሲ እንታይ ክገብር ኢኺ ትደልይኒ ዘለኺ? እዚ ኣነ ብድምፁን ቁመንኡን ሃነን ኢነሉ ዘለኹ ደራፋይ ካሌብ ንዓርክኻ መስፍን ወዲ ሓፍቱ ምዃኑ በጺሐዮ ኣለኹ። ጠፋእኻ ሓንጣል፣ ጠፋእኻ። ኣቲ ሕጂ ኸዓ ኣብ ኣፍ እዚ ሓርገጽ መስፍን ከተእትውኒ? ሕጂ ኸዓ ከም ዕፉን ግሂጹሲ ክንድተን ኣብ ግርጻኑ ተሪፈን ዘለዋ ኣስናን ከትርፈኒ እዩ? ኦሮማይ። ኣነ እኮ ንዓኻ ክብሪ ክህብ ኢለ እየ እምበር፣ ንዕኡ ከይደ ኣብ እግሩ ወዲቐ የፍቅረካ እየ፣ ካባኻ ክፍለ ኣይደልን እየ ምበልኩዎ። ኣቲ ክልስ በሊ፣ ከተኽብርኒ ካብ ደቂ መብራህቱ ዘይተፍቅሪ። ባባ፣ ፍቕሪ እኮ ዕጫ እምበር ምርጫ ኣይኮነን። ሕጂ እዛ ዝብለካ ዘለኹ ትገብራ ዲኻ ኣይትገብራን? እንተዘይገይረያ ከ እንታይ ክትገብሪ? ደሓን፣ ሓደ እዩ እሞ ፍልጠኒ፣ ድሕሪኡ ናተይ ውሳነ እዩ። እዋይ፣ ኣንታ ላምባ ከስኪሳ እኳ ነብሳ ተጥፍእ። ቀልጥፍ እባ ፍልጠኒ። ጸላኢና ውላዱ ሕምቆ፣ እንታይ እሞ ክገብር እዩ? ሕጂ ደኣ እዚ ሃንጎሪማ መስፍን፣ ከምቲ ዝብኢ ንኣድጊ ስጋ ተጻዒና ምስ ረኸባ ዝበሎ፣ ንሳ ስጋ፣ ጽዕነታ ስጋ፣ ኣስሒቑኒ እኳ ዝበሎ ክብለኒ። ባባ፣ ምሸት ጥዑም መልሲ ክጽበ እየ። ኤህ፣ ጥዑም ኣይሃብኪ። ኣንታ ሓጺረ ዶ ክጠፍእ? ሚኩ፣ ሕጅስ ንህቡባት ዝሃድናን ሃነን ዝብላ ደቂ ኣንስትዮስ የለዋን ዲኺ ትብልና ዘለኺ? ኣይወጸንን። እታ ብዙሓት ትብል ቃል ኣጋንኖ ግን ብገለ ገለ ትብል ትተካእ እየ ዝብል ዘለኹ። ኣሕፊሽናስ ኣይንንቀፍ። ኣነ ኸኣኒ ብልዓክስ እየ ዝብል። እታ ገለ ገለ ዝበልክያ ነተን ጥዑያት እያ ትውክል። ሚካል፣ ኣነ እኮ ከማኺ ጓል ኣንስተይቲ እየ። ከምዚ ክብልሲ ይትረፍ፣ ከምዚ ክበሃል ክሰምዕ ከለኹ ይስምዓኒ እዩ። ግን ሓቂ ሓቂ እዩ። ንዘጋጥሙና ጸገማት ክንመያየጠሎምን መፍትሒ ክንደልየሎምን እዩ ዘለና እምበር፣ ዋእ፣ ኣወዳት ከይግዕቡና ኢልናስ ክንሓብኦም? ሓባእ ቁስሉ ሓባእ ፈውሱ እኮ እዩ። ዋእ፣ ስምዓኒ እንዶ፣ ክሳብ መዓስ እያ ጓል ኣንስተይቲ ከም ጽብቕቲ ዕምበባ ብወዲ ተባዕታይ ክትቕንጠብ ጥራይ ክትጽበ? ዝደለየቶን ዝመረጸቶን ክትቆልብ፣ ኣማሪጻ ክትሃድን ኣይትኽእልን? ዋእ፣ እዚ እኮ መሰል እዩ። እንታይ? ነንዝሃቦም ነንዝተወረዩ ቴሌፎኖም ደሊኻ፣ ክሳብ ልቦም ዝጠፍኦም እንዳደወልካ፣ ኣብ ዝርከብዎ ቦታ ወይ ድማ ኣብ መገዲ ረኺብካ ጠዊቕካ ባዕልኻ ምልላይን ክብርኻ ምሃብን ድዩ መሰል? ነዚ መሰል ትብልዮ ኣለኺ? ያ ጀማዓት ልኬር ሕማቕ ኢኻ ትሰምዕ። ገለ ኣለዋ ኣዋልድ ሽዋያን መስለን ንሕሉፍ ሓሊፍወን ኣብ ዘይከውን ቦታ ያኒ ፈርመልና ዝብላ ኣለዋ ኢሎመን። ክንደይ ስነ ምግባር ዝጎደሎም ደቂ ተባዕትዮ ድዮም ብኣዋልድ ተኸቢብና ንገብሮ ጠፊእና ኢሎም ዘማርሩ? ንዘበና ዝተጓዕዘ ክቡር ባህሊ ኣለና። ርሑቕ ከይከድናሲ ኣዴታትና ከመይ ድየን? እዘን ንብለን ዘለና ኣዋልድ ደኣ ናይ መን እየን ወሲደን? ናይ መን ደኣ? ናታተን። ኣሞይ ከምዚታት ክትሰምዕን ክትርእን ከላ እንታይ ድያ ትብል? ዋይ ምጾታት፣ ዋይ ምጾታት ትብል። እሞ ሕጂሲ እንታይ ይሓይሽ? እዛ ጉዳይ እንተዘይተፈጺማ፣ ሩታ ጓለይ ኣይተቕስነንን እያ። እዛ ጉዳይ ከባድ እያ። ከመይ ኢላ እያ ትኸብድ? ንመስፍን ዝኸብዶ ኣሎ? ኣባህላይ ኣይተረዳእኻንን። ከምቲ ብዙሓት ደቂ ኣንስትዮ ዝጋገይኦ፣ ጓልካ እውን ኣብ ምርጫ እያ ተጋግያ። ኣይሓዝኩኻን። ኣንታ እቲ ዘረባ ካብ ኣፈይ ክወጽእ ከሎ እባ ቆብ ኣብሎ። ኣነስ እታ ጓልካ እውን ናትካ ግዲ እያ ወሲዳ። ኦይ፣ እታ ጓለይስ ከም ጓልካ ዘይኮነት መልክዓ ከይተረፈ እያ ናተይ ወሲዳ። ሕጂ እውን ኣይሓዝካንን። ጓልካ ዓቕማ ከተፍቅር ነይርዋ። ማለትሲ ካብዞም ጀመርቲ ሲንግል ወዲ ሲንግል ደረፍቲ ቆልዑ ደኣ ክትሕዝ ነይርዋ እምበሪ። ወርቂ? እንታይ ወርቂ ደኣ? ኣልማዝ? ኖ፣ ማለትሲ ዳይሞንድ ከተፍቅር። ክብረት። መን ወዲ ላም፣ መን ወዲ ጤል? እታ ጓለይስ ኣነ ኣቦኣ ከለኹሲ እንታይ ኮይና እያ ትሕቲ ዓቕሙ ዝኾነት? እሞ ካሌብ ወዲ ሓብተይሲ ብዝንኡ ጥራይ ዝዓብዳሉ ደቂ ኣንስትዮ ማእለያ የብለንን። እወ፣ ካብ ካምቻታቱሲ ንሰን በዝሓ። ንሱ ኸኣ ኣብ ሓንቲ ዘይትቐውም መቕለውለዊት ዓይኒ እያ ተዓዲሉ። እሞ ንሱ ደኣ እንታይ ካሌብ? ከልብ ይብሉ ትግሬ፣ ከልብ ይበሎ። ሕጂ ሽም ረኺብካሉ። ግና ከምዞም ብለይቲ ነስመራ ክኸልዋ ዝሓድሩ ዕስለ ክላባት ካብኣቶም ፍልልይ ኣለዎ። ክላ፣ ክላ፣ ከልቢ እዩ፣ ከልቢ እዩ። ዋይ፣ ፍልልዮም ዶ ክነግረካ? ንሱ ዝዛረብ፣ ንሳቶም ይነብሑ። ኣኸለ። ሓንጣል ዓርከይ፣ እቶም እንስሳታት ደድሕሪ ሓንቲ ንስተይቲ እዮም ኮለል ክብሉ ዝሓድሩ። ናይ ካሌብ ግን ግልባጥ ናይዚ እዩ። ንዑ እየን ብዙሓት ክሃድንኦ ዝሓድራ ክንደለ። እሞ ሕጂስ እንታይ ይገበር? እወ፣ ኣነ እንድየ ማናጀሩ። ብዘይ ፈቓደይ ይትረፍ ዶ ምስኣ ክዘውር፣ ሓንቲ ቃል እውን ትኹን ምስኣ ክዛረብ ኣይክእልን እዩ። እሞ ጓል ዓርክኻ ጨርቃ እናደርበየትሲ ኣማዕዲኻ ክትርኢ። ገለስ ክግበር ኣለዎ መስፍን ሓወይ። ገለ ግበር። ደሓር ግና ክትፈልጥ እታ ጓለይ ከምተን ካልኦት ንዙረት ዘይኮነ ንቁም ነገር እያ ትደልዮ። ንቁም ነገር? ንቁም ነገር። ነገር ሸሊሓ። እንታይ ማለት እዩ ነገር ሸሊሓ? ወረ ገንጊና። ዋ! ሄዳ፣ ኣታ ንሱ ሓደ ዕቡድ ስለ ዝኾነ፣ እወ። ስሙ ላዕሊ ላዕሊ ላዕሊ፣ ድራሩ ግን ሓምሊ እዩ። ሓምሊ እወ። ዝብለካ ዘሎ ክርዳእካ ዘሎ ድዩ? እወ። ድኻ ስለ ዝኾነ፣ ንመትከለ እግሪ ብርክት ዝበለ ገንዘብ ክሓተካ እዩ። እሞ ደለኹን እንታይ ደኣ ክገብር? ዝደፋፍኣስ ገለ ሰይጣን ኣለዋ። ጽባሕ ንግሆ እዛ ቆልዓ ህይወታ እንተሕለፈት ዘይወጽእ ጣዕሳን መዛረቢ ሰብን ምዃኑ እዩ። እሞ ደሓን ሕራይ ጽቡቕ። እቲ ናተይ ከብ ግምት ኣእቲኻዮ ኣለኻ ዲኻ? ኦይ፣ እቲ ናትካ ደኣ ናብዚ እንዳመጻኹ እንዲ ክድምሮ ጸኒሐ። ኣባዚሐዮ ክትብል ዲኻ? ድማር እዛ ቀደም ዝተረፈ? ዶ ክባዛሕ ኸኣ እዩ? ወይለካ፣ ዛይዳ። እሞ ደለኹን። በል ክኸይድ። እወ፣ ኪድ፣ ማዕበል እዩ ዝጽበየካ ዘሎ፣ ገንዘብካ ኣኻኽብ። ኣነ ኸኣ ነቲ ምሩቕ ወዲ ሓፍተይ ከኣኻኽቦ። ሓደ ደይኮነን እዩ። እንታይ ኸኣ ክትኣኻኽቦ? ኣለኻ ወይ ደኣ እታ ጓልካ ንፍዕቲ ስለ ዝኾነት ሰጥ ከተብሎ እያ እምበሪ፣ ሕጂ ስኽር ሓዲሩ፣ መሓውሩ በዚ፣ ርእሱ በዚ፣ ጫምኡ በዚ፣ ክዳውንቱ በዚ ፋሕፋሕ ኢሉ እንዲ ክጸንሓኒ። ሕጂ ከይደ ኣነ ጥርንፍንፍ ከብሎ። እክቦ። ዋይ ሓወይ፣ እሞ ኣይጉድ እንዲኻ ደኣ ረኺብካ ዘለኻ። ደሓን ብናተይ ጉድ ኣይትሸገር። ንዓኻ ቬሪ ጉድ ይጽበየካ ዘሎ። ይግበረለይከ፣ ይግበረለይከ። በል ንዓኺድ፣ ኣነ ድማ ክኸይድ። ንስኻ ንወዲ ሓፍትኻ፣ ኣነ ኸኣ ንገንዘብ ሓወይ ንጠራንፎ። ኪድ። ኣብየት፣ ኣንታ ነቲ ቬሪ ጉድ እኮ ጽቡቕ እዩ መሲልዎ። እሞ ሕጅስ ኣብ ደቂ ኣንስትዮና ዘሰክፍ ኩነታት ኣሎ ማለት ክንዲኽን? ኣሎን ፈረቓን። ከም ሰብ እኮ ከተፍቅሪ ትኽእሊ ኢኺ። እዚ ግን ፍቕሪ ዘይኮነ ውድድር ወይ ድማ ዓብዳን እዩ። ንሓደ ሰብ ውሩይ ስለ ዝኾነ ጥራይሲ በዋለድ ክህደን ኣለዎ? መን ስለ ዝኾነ? ንምንታይ ግን ንህቡባት ሰባት ማዕረ ክንድዚ ዝሃድንኦም? እዚ ደኣ እንታይ ሕቶ ድልይዎ ሚካኤል? ዓርኪ እቲ ህቡብ፣ ዓርኪ እቲ ውሩይ ተባሂለ ኣነ ክፋሳሕ። ካብ ዓርኪ ህቡብ ክትበሃል ምድላይ ግን ንምንታይ እየን ባዕላተን ከምኣቶም ጥራይ ዘይኮነ ልዕሊኦም ጽዒረን ክሃባ ዘይፍትና? እሞ ከምኡ እኳ ኢና ንብል ዘለና። ክንደይ ህቡባት ሳይንቲስት፣ ፓይሎታት፣ ስነ ጥበበኛታት፣ ስፖርተኛታት ድየን ዘለዋ? እንታይ ማለት እዩ ግን? ባዕልኻ ጽዒርካ ክትሃብብ እንዳኸኣልካ ከለኻስ ክብርኻ ሸይጥካ ዓርኪ እቲ ህቡብ ክትበሃል ክትጽዕር? እንታይ እዩ እዚ? እሞ ድማ ቀጻልነት ንዘይብሉ እምበር። ኣይ ሳልስቲ ራብዕቲ ንዝገድፍወን። ያ ማክዳ፣ እንታይ ደኣ ኣስቂጥኪ ሽወያ ገለባ በሊ። ገሪምኒ እኳ እዩ። ብሓደ ዓውዲ ህቡብ ንምዃንሲ ብኽንድዚ ጻዕርን ሃለኽለኽን እዩ ዝርከብ? ይህ እሞ እንታይ ማለትኪ? ካብ ጉይይ ምውዓልሲ ክሳድ ምሓዝ። ነዛ ምስላ እዚኣ ትጥቀመላ። ኣበሃህላኺ? እንድሕሪ ምስ ህቡባት ተጸጊዕኻ ህቡብ ትኸውን ኮንካ ደኣ እሞ እንታይ ዘድክምን ዘጽዕርን ኣለካ? ሓደ ህቡብ ዶ ትምስል? ስምካ ኸኣ ቃውቃው ተብሎ። ተጋጊኺ ማኩ። ጻዕርን ድኻምን እኮ ብዓወት እዩ ዝድበስ። እሞ እንታይ ደኣ? ኣብ መጨረሽታ ብሓዘንን ጓህን ዝድበስ ክብርኻ ምርካብ ይሓይሽ። ካሌብ ወደይ፣ ንስኻ ልክዕ ናተይ ናይ ኣኳኻ ኢኻ ወሲድካ። ነዛ ሃብቲ ትድቕደቓ ኣለኻ። ከምዚ ክብለካ ዝጸናሕኩ፣ ሕጂ እዛ ቆልዓ ብዝናኻ ጥራይ ሃነነነንን ለዘይዘይዘይ ቋሕመመም ኢላ ስለ ዘላ፣ ነዘን ቆራዲት ዝኾና ሓውለይቶ እኒሀ በለ። ክገርመካ፣ ኩላተን ክቐርባኒ ከለዋ፣ እወ። ዳህራናት መሲለን እየን ዝቐርባኒ። ደሓር ተሸይፍካየን ግን ሓላ ደቂ ሓላ ኮይነን ዝጸንሓ። እዚኣ ኸኣ ከምኣተን ከይትኸውን። ዋይ ሓንጣል ዝቖርማድ። ዋ፣ ስማዕ እንዶ፣ ንነብሱ ኮነ ንስድርኡ ቀጺዑ ዝኣከቦ ገንዘብ እንታይ ግድኻ ክትጉሕጦ ኢኻ? ግን ተጠንቀቕ። ናይዛ ቆልዓ ጠለብ ንበይና ክትውንነካ ስለ ዝኾነት፣ ክሳብ ንነብሳን ገንዘባን ትውንኖ ትዕግስቲ ከድልየካ እዩ። ኣንታ ዝበዝሓ እዘን ዳህራናት እሞ ፈንጓጻት እንድየን። እዚኣ ኸ ከመይ እያ? ኣንታ ፈንጓጽ ገንዘብ የለን። ደሓር ከኣ ስማዕ እንዶ፣ እንታይ ከተውጻላ? ልዕሊ መልክዓ እኮ ርእሲ ኣለዋ። ዋ፣ ኣብዚ ቀረባ እዋን እኮ እያ ተመሪቓ። ተመሪቓ? ወ። ዋይ፣ እታ ዘይፈትዋ። ሕጂ ናይ ደኣ መውሲባ መጽያ። ንሳ ምርቕቲ፣ ኣነ 50 ጨሲ፣ ብምንታይ ብኸመይ ኢና ክንረዳዳእ? ኣንታ ክንደይ ትሓምቕ? እሂ፣ ንሳ ብትምህርቲ ተተመረቐት፣ ንስኻስ ብወለድኻን ኣዝማድካን ተመሪቕካ እንዲኻ። ደሓር ከኣ ክትፈልጦ ዘለካ፣ ጓል እንተፍቂራ ናብ ኣዚላ እያ ትምለስ። እንታይ ኢኻ ትብል ዘለኻ ኣቶ ሓወቦይ? እንታይ ድዩ ወሪድዎም? ንዓ ደኣ እንታይ ክወርዳ? ንዓይ እምበር መዓት ወሪድኒ ኣሎ። ኣንቲ ምስ መስፍን ተራኺብና ተዘራሪብና እንተበልኩዋ ጌና ዝተሓጎሰቶ ጓለይሲ ስቕ ደኣ በሊ ገለ እያ ኮይና፣ ገለ እዩ ወሪድዋ። ኣይኣምንን እየ። ዝናስ ማዕረ ክንድዚ እዩ ዘዕነኒ? ንሳ በቲ ዝተመረቐትሉ ዓውዲ ተትነፍዕ እኮ ልዕሊኡ በዓልቲ ዝና ምኾነት። ኣበይ እሞ ኢላቶ? ኣቲ እዚኣሲ ሓፍቲ በዓል ኤልሳን ሰላም ጓለይን ድያ ክትበሃል? ሓፍትኺ ድያ ክትበሃል? ኣንቲ ስረይ እኮ እያ ኣፍቲሓትኒ። በቃ ሕጂ ምስኡ ተዘይተመርዓኹ ኢላ ድያ ኣምጺኣትካ ዘላ? እወ። ዋይ፣ ነቲ ሎቕማጽ መስፍን ምስ ኣዘራረብክዎሲ፣ ነቲ ካሌብ ዲኺ ዋላ ከልቢ ትብልዮ ተጣየቕኩሉሲ፣ ዘደንጹ እኮ እየ ሰሚዐ። ኣንቲ ምስ ዝተፈላለያ ደቂ ኣንስትዮ ክዓብድሲ ኣብ ቤት መስተ ተኣሊኹ እዩ ዘምሲ ኢሎምኒ። እንታይ ኢኻ ትብል ዘለኻ? ናይ ብሓቂ ዲኻ? ኣንቲ ሓደ ዓርከይስ እንታይ ይብለኒ? ቅድሚ ምህባቡ ምዃኑ እንድዩ ጓሉ ዓርኩ እያ ነይራ። ደሓር ምስ ሃበበ ምስ ዝተፈላለያ ክዓብድ ምስ ረስዓ ንሳ ኸዓ ህይወታ ክትቅይር ኢላ፣ እቲ ቅድሚ ሕጂ ዝሃብኩኻ ስእለይ ምለሰለይ ትብሎ እሞ። ሓቃ ጽቡቕ ገይራ። ሎሚ እኮ ሳላ ፎቶሾፕ እንታይ ዘይግበር። ስእላ ኤዲት ገይሩ ናይ መጻኢ ዕድላ ከበላሽወላ ክእል እዩ። ወይ! እቲ ንሱ ከምኡ ዝሓስብ ኣእምሮ የብሉን ንብለኪ ኣለና። እንታይ ድዩ ኢልዋ? ናይ 50 ዝኾና ኣዋልድ ስእሊ ሰዲዱ፣ ኣነ መን ምዃንኪ ስለ ዘይዘከርኩኺ፣ ስእልኺ መሪጽኪ ውሰዲ እያ ይብላ። ከም ኣፍካ ግበረለይ። በርና እዚ ደኣ ጸቢቐ ምካሓላ፣ ናእዚ ጸቢቐ ምካሓላ። ኣጆኻ፣ ዝኾነ ጸገም ተጓኒፉካ ኣነ ኣብ ጎንኻ ስለ ዘለኹ ድውል ኣቢልካ ንዓይ ትነግረኒ። እሞ ሓዳር ሰብ ትራንስፈር እያ ክትካየድ በለኒ። እሞ ሕጂ እንታይ ኣሎ ክገብሮ ዘለኒ? እዛ መርዓ ክሳብ ትግበር ወይ ክሳብ ትሓልፍ፣ እዘን ምሳኻ ሕቒቕ፣ ሚቒቕ፣ ስንጥቕ ዝብላ ዘለዋ በተንቲ ኣቑሑት፣ ካብ ሳሎን ሓሙኽሽቲ ዝመርጻ ደርሁ ኔው በለን። ኣኮይ፣ ንዓይ ዲኻ ሓሙኽሽቲ ትብለኒ ዘለኻ? እንታይ ከተዛርበኒ ዲኻ ደሊኻ? ስማዕ እንዶ፣ ይትረፍ ዶ ካብኣተን ገንዘብ ክትረክብሲ፣ ንስኻ ኣብ ፈቐዶ ለይታዊ ትልሂታት፣ ኣብ ፈቐዶ መርዓታት ዝኣከብካዮ ገንዘብ እንዳመንጠላ ዶ ኣይኮና ናብ ሓሙኽሽቲ ዝቕይርኦ ዘለዋ? ብዛዕባኡ ዲኻ? ብዛዕባኡስ ሓቅኻ። እወ። ኣነ ኸኣ ሓሙኽሽቲ ተበልካንስ፣ ነዚ ወላህላህ ድብል ገጸይ ሓሙኽሽቲ ትብሎ ዘለኻ መሲሉኒ ሰንቢደ ጸኒሐ። ገጽካ ደኣ ጠስሚ እንድዩ ዝተፍእ ዘሎ። ደሓር ከኣ ብዛዕባ መልክዕ ኣይትገደስ። እዛ ቆልዓ ብመልክዕኻ ዘይኮነት፣ ብዝናኻን ህቡብነትካን እያ ዓበድበድ ኢላ ጨርቃ ደርብያ ዘላ። ህቡብነት ደኣ ከመይ ድየ ቃብቋ ኣቢለያ ዘለኹ? ክገርመካ፣ ኣብ ናይት ክለብ ሓንቲ ደርፊ ደሪፈ ካብ መድረኽ ተደኣ ወሪደ፣ ኣብ ጅባይ ዝጸንሓኒ እንቋዕ ኣይትርእዮ። ገንዘብ ድዩ እንታ? ኣታ ንስኻ ደኣ ዩሮ፣ ዶላር ገለ ዝጸንሓካ ክኸውን እምበር። እንታይ ገንዘብ ደኣ? ቁጽሪ ቴሌፎናት ዝሓዘ ወረቓቕቲ እምበር። ክገርመካ፣ ብጀካ ንሱ ተወሳኺ ኣብ ጎደና ከቲረን ዝላለያኒ፣ ብውሽጢ ዓዲ ኹን ብደገ ከየጋነንካ ከይወሰኽካ ልዕሊ 30 ቴሌፎናት ንመዓልቲ እቕበል። ኣታ ስቕ በል። ልዕሊ 30,000 ገንዘብ ተኾነ ከኣ እምበሪ፣ ልዕሊ 30,000 ወረቓቕቲ እንታይ ይኾነካ? መቃጸሊ ሓዊ? ሕጂ ግን 30,000 ዘይኮነ፣ 30 ሚልዮን ዝሓዘት 30 ካራት ወርቂ ዝኾነት ጓል እያ ትመጸካ ዘላ። ጽቡቕ። እሞ መዓስ ኢና ክንራኸብ? እንታይ ኣሎ ዘድሊ? ኣቐዲምካ ንገረኒ እሞ ኣነ ኸኣ ሬዲ ኮይነ ክጸንሕ። ኣታ ክንደይ ክሓስም እዩ እዚ ኣረሜን እዩ። ኣቲ ስቕ ደኣ በሊ። እቲ ጓሓፍ ናባይ ናብ ጓለይን ተኻዕዩ እምበር ንሳ ደኣ ተማሒራ። ንሳ ደኣ እሞ ከመይ ገይራ ትመሓሮ? ኣንቲ እቲ ስእሊ ምስ በጽሓ ዝበዝሓ እተን ኣብኡ ዝነበራ ኣሳእል ናይ ደቂ ጽርግያን ግዳም ሓደርን ዓዋሉ ምዃነን ምስ ረኣየተን ንዒቓተን ገጥ ኢላ። ደሓር ከመይ ዝኣመሰለ ኢንጂነር ተመርዕያ ወሊዳ፣ ሕጂ ከመይ ዝኣመሰለ ሓዳር ከኣ ገይራ ኣላ። ስለዚ ንሕና ድማ ቅድሚ ዝኣገረ ገለ ክንገብር ኣለና። እንታይ እሞ ክንገብር ኢና? ኣነ እኮ ክሳብ ኣፈይ ደም ዝወጽእ እኮ እየ ተዛሪበ ረብሪበ። እሞ እንዳጸደፈት ስቕ ኢልና ኢድና ኣጣሚርና ክንሪኣ? ኣብኣ ትደያ ነብሳ ኣይትበል። ሓወቦይ ከምኡ ይበሃልን እዩ። ደሓር ከኣ እኮ ኩሉ ንዓኻ እዩ። እሞ እንቲ ሚካል ጓለይ፣ ንዓኺ ተሰምዓትኪ ፈትኒ እምበር ንዓይ ኣቕቢጻትኒ። በል ደሓን ኣይትተሃወኽ። ባዕለይ ገለ ነገር ገብረ ሕጂ ክድውለላ እየ። ሕራይ እስከ ሚካል ጓለይ፣ ኪዲ እስከ ስቕ ተሓሽኪ። ዋይ! ሃሎ መስፍን። እታ ሓንጣል፣ እንታይ ደኣ፣ ጸሊእካ ድዩ? ኦይ፣ ኣነስ ነቲ ብሕጂ ዝመጸኒ ሕማም እንዳዘከርኩ እየ ዝጸናናዕ ዘለኹ። እዚስ ደሓን እዩ። እንታይ ጌርካ? እንታይ ጌርካ? ቆጸራ እኳ እዩ፣ እሞ ኸኣ ናይ መውስቦ። ኤህ፣ ሕማም መውስቦ ተሓዝካ። እንታይ? ኣይሰማዕኩኻን። ካሌብሲ ነቲ መውስቦ ተቐቢልዎ ዶ? እንታይ ኢልካ? ተተሓሒዝና ንመጽእ ኣለና። ወይለ፣ ንሩታ ኣይነገርካያን ዲኻ? ኦ፣ ከተጥፍኣኒ? ንዓኣሲ ነጊረያስ ናብቲ እንዳ መሻጢት ከማን ኣብጺሐያ ክትመጽእ እያ ሕጂ። ርኤኻ፣ ርኤኻ፣ ጓልካ ለባም እንድያ፣ እ? ኣብ ቀዳማይ ቆጸራኣስ ርኤኻ ዝንጥንጥ ፍሽልሽል ኢላ ርኤኻ፣ ከምዚ ማግኔት ናይ ሓጺን ከረው ኣቢላ ክትሕዞ ስለ ዝደለየት እኮ እያ። ንዓኻ ምፍሽሻል እዩ፣ ንዓይ ግና ፍሽለት እዩ። እንታይ ኢልካ ሓንጣል ሓንጣሊኖ? ቻው፣ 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 ከምኡ ግበር፣ ቻው። ቻው፣ ቻው። ኤህ፣ ሩታ፣ ኣብ ኣላትኪ፣ ኣብ ደቅኺ ርኸብያ። እ? መፍቶ ዝዝብኢ መስፍን እባ ግበርክኒ። ኤኮ፣ ኣይ ሚካል ጓለይ እንድያ ደኣ። ተበስረኒ እባ ትኸውን። ሃሎ ሚካል ጓለይ፣ እንታይ ጌርኪ? ሓወቦይ፣ እዚኣ ትሰምዕ ኣይኮነትን። ዋይ፣ ኣይለኪ እንዴ? ዋይ፣ ክፍትን ኢልክኒ እምበር ኣነ ቀደም ነጊረኪ እንዴ? ኣንቲ እዚኣ እኮ ሰይጣን እኮ እዩ ሰሪርዋ ዘሎ። ኣነ እቲ ዝበሃል ኩሉ ኢለ እየ። ካብዚ ንላዕሊ ክበኣሳ እንተዘይኮይኑ ትርጉም ዝበሃል የብሉን። ንስኻ ድማ ዋላ ሓንቲ ዘብክዮ የብልካን። ንነብሳ ኣይትበል። ዋይ፣ ኣንቲ ሚካል ጓለይ፣ ስለ ዘይወለድኪ እኮ ኢኺ። ዋ፣ ጥንቅሊዑ ዝሸንካዮ ተመሊሱ ናብ ከብድኻ እኮ እዩ። ሕጂ ዶ ቆጸርኹምከ? እወ፣ ሕጂ። ኣይ፣ ሕጂ ደዊሎምለይ እንድዮም ጸኒሖም፣ ንመጽእ ኣለና ኢሎም እሞ፣ ኣነ ኸኣ ናብኦም እኸይድ ኣለኹ። እንታይ ክገብር ደኣ እሞ? እ? ዝሃበካ ምቕባል እዩ እምበር፣ ቻው። ሰብ ብመሰረቱ ኣብ ዓለም ክነብር ዘድልይዎ መሰረታውያን ነገራት፣ መግቢ ንኽነብር፣ ክዳን ዕርቃኑ ንኽኸድን፣ ዘጽልለሉን ዘዕርፈሉን መዕቆቢ፣ ብተወሳኺ ድማ ንህይወቱ ፍስሃን ደስታን ዝህቦ ነገራት ይገብር። ሰብ ብህይወቱ እንከሎ ጥራይ ዘይኮነ፣ እንተላይ ድሕሪ ሕልፈቱ እውን ስድራ ቤቱ ክጽገሙ ኣይደልን እዩ። ብጉጅለ ዝእቶ ናይ መድሕን ህይወት ካብ ዝህቦ ጠቕምታት፣ ኣብ ተጠወርቲ፣ ብሓደጋ ንዝስዕብ ሞት፣ ባህርያዊ ሞት፣ ካሕሳ ይህብን ናይ ቀብሪ ወጻኢታት ይሽፍንን። ሃገራዊ ኮርፖሬሽን መድሕን ኤርትራ፣ ስድራ ቤታትና ውሑስን ዘተኣማምንን መጻኢ ንኽህልዎምን፣ ዕላምኦም ክሃርሙ ባይታ ክንፈጥረሎምን ምእንቲ፣ ናይ ህይወት መድሕን ክንኣቱ ዕድመ የቕርብ። ሃገራዊ ኮርፖሬሽን መድሕን ኤርትራ። እቲ ሓንጣል ደንጉናኩም ዶ? ሰላም፣ ሰላም፣ ሰላም። እወ፣ እሞ ኣብ ከቢድ ስራሕ ኣብ ስቱድዮ ከሎ እንድየ ኣምጺኤዮ። ቀልጢፉ መታን ክምለስ ናብ ጉዳይና ክንኣቱ። ሓንጣል፣ ኣቦ ጓል ቀዲሙ ስለ ዝዛረብሲ ገለ በለና። ዝረብ የብለይ። ካብ መዓስ ኢኸ ኣቦ ጓል ቀዲሙ ዝዛረብ? ሃየ ዘይወሃብ ሂብና ኣምጺናልኪ ኣለና። ኦኬ፣ ታንክስ ባባ። ታንኪ ትርገጽኪ። ምዃን ዶ ንሱስ ታንኪ እዩ ዝመስል ዘሎ። ጽቡቕ ገይሩ ክሓማትለኪ። እሞ ቤብ፣ ገለ ገለ ሕቶታት ኣለዋኒ እሞ ክሓተካ ዶ? ሹር፣ ኦፍ ኮርስ። ዝደለኻዮ ዓይነት ሕቶ ክትሓቲ ትኽእሊ ኢኺ። ሕተትዮ። ጥራይ ምስቲ ሞይኡ ዝኸይድ ይኹን እምበሪ፣ ነዚ ሕቶታት ክምልሶ ከሎ ከምዚ ማይ ስትይ ዘብሎ። ኣይ፣ ሞያ ዘይብልካስ ሞያኻ። እዛ ኣብ ዩቱብ ተዘርጊሓ ዘላ ደርፊ ክሳብ 8 ሚልዮን ተዓዘብቲ፣ ማለት ቪወርስ ረኺባ ዘላ። ኣንቲ ክንደይ ተጋንኒ ኢኺ? እንተፈተኽዮስ ዘይከውን ትዛረቢ፣ 8 ሚልዮን። ሓቂ ኣላ ሓንጣል። ንሳቶም ኣብቲ ኢንተርነት ትኽል ኢሎም ስለ ዝውዕሉ፣ ንሳቶም እዮም ዝፈልጥዎ። ስቕ በል ንስኻ። ልዕሊ ህዝቢ ኤርትራ ዝሕዝ ኣዳራሽ ኣሎ? ሶሪ ባባ። ኣብ ኣዳራሽ ዘይኮነ፣ ኣብ ገዝኦም ኮይኖም እዮም ብኢንተርነት ዝከታተሉ። ዶ? እሞ ፍቕረይ፣ ናይታ ደርፊ ገጣማይን ዘያማይን ንስኻ እንዲኻ ሓቀይ? ኖ፣ ኖ፣ ግጥምን ዜማን ካልኦት እዮም ሰሪሖምለይ። ኣወሃዲ ሙዚቃኸ ንስኻ ዲኻ? ኖ፣ ንሱ እውን ካልኦት እዮም ገይሮምለይ። እሞ ንስኻ ደኣ ነዛ ስራሕ እንታይ ኢኻ ኣበርኪትካላ? ኣነ ደኣ ጎረረይ፣ ማለት፣ I am vocalist። ውይ! በስመ ኣብ ወወልድ ወመንፈስ ቅዱስ! ጎረሮ ጥራይ! ኣንታ ሎሚ ደኣ ኣብ ስቱድዮ እኮ ዋላ ንበጊዕ፣ እ? እምቤ! ዝነበሮ ድምፁ ቅንይ ኣቢሎም እምቤ! እምቤ! ሚ! ኢሎም ናብ ጤል እኮ እዮም ዝቕይርዎ። ሓንጣል፣ ዓቕምና እባ ንዛረብ፣ እዚ ዓቕምና ኣይኮነን። ቀጽሊ እዛ ጓለይ። ሓቂ ኣሎ ባባ። ኣይትገጥም፣ ዜማ ኣይትሰርሕ፣ መሳርሒ ሙዚቃ ኣይትኽእል። ንስኻ ደኣ እሞ ብጀካ እቲ ኣምላኽ ዝሃበካ ጎረሮ ኣብዚ ስራሕ እንታይ ኣበርኪትካ ማለት እዩ? ብሓጺሩስ ናይዚ ሞያ ደንቆሮ ኢኻ ማለት ድዩ? ደንቆሮ? ደንቆሮ? እዋ፣ ኣንታ ሓፍተይ፣ ቀስ እባ፣ ትምህር ዶ ኣለኻ ሓቀይ? እንታይ ሓቂ ኣለካ? ስምዓያ፣ ኣነ ዘይከም ስድራኻ ጽቡቕ ገይረ እየ ምሂረያ። ስማዕ ካሌብ፣ መጀመርታ ብድምጽኻ፣ ቀጺሉ ብቁመናኻ ፍቕሪ ክሕዘኒ ጀሚሩ ነይሩ። ደሓር ምስ ኣጽናዕኩኻ ግን፣ ምህሮ ስለ ዘይጸገብካ ብብዙሓት ደቂ ኣንስትዮ ኣሓተይ ትጻወት ከም ዘለኻ በጺሐዮ እየ። ኣታ ኣቦን ጓልን ክትጸርፉና ዲና መጺና? ጽቡቕ ኣለኺ እዛ ጓለይ። ቀጽሊ፣ ማርሻ ወስኺ፣ ጽቡቕ ትዛረቢ ኣለኺ። እዋይ ኣምላኽ ግጥዕ። ሰሚዕካ ኣለኻ? ንዝናኻ ተጠቂምካ ነተን ዘይተማህራ ደቂ ኣንስትዮ ኣሓተይ ትጻወተለን ከም ዘለኻ ፈሊጠ ኣለኹ። ደሓር ከኣ ጅግንነት እያ ተረኺብለይሲ። ኣነ ንሓንቲ ጓል ኣንስተይቲ ፈጺመ ይደግማን እየ እንዳልካስ መዓልታዊ ኣዋልድ ተበላሹ። ኣቲ ናትኪ ዘይትገብሪ እንታይ ይምልከተኪ? ሓፍቲ ይብልካን እንድዩ። ጽባሕ ንግሆ እኮ ጓል ክትወልድ ኢኻ። ንደቅኻ ከምዚ ከየጋጥመን ኣይትፈርሕን? ደሓር ድማ መስጣ ጓል ኣንስተይቲ እኮ ስድሪ ይሰድድን እዩ። ኣፋይ፣ እንታይ መ ክንድዚ መጸጸጸ? ናትኪ ዘይትገብሪ። ኣታ ቀለም ይፈስስ ኣሎ፣ ኣታ ተማሃሩታ፣ ኣታ ተማሃሩ፣ በሎም፣ ኣሽኮንድሩሎም። ስማዕ ኣኮይ፣ ንኸተጽርፈኒ ኢኻ ናብዚ መጺኻኒ። እንታይ መ ፈሊጠልካ እኒኻ? ሎሚ ብጸርፊ ሓሊፍልካ ኣሎ። ጠባይካ እንድሕር ዘይተመሓየሽ ኮንካ፣ ምስ ማሕበርና ኮይነ ንኽልቴኹም ኣብ እንዳ ፖሊስ ጠልጠል ከብለኩም። ከብለኩም እየ። መለኮት ረካብ ዓድዮ። ኣነ ኸ ደኣ እንታይ ገይረ? ሕጂ ናበይ ደርደር? ኮፍ በል። ምሽ ኣነ እየ ማናጀሩ፣ ንዓይ ጥራይ ዝሰምዓኒ ትብል ኔርካ? ሓቁ ኣሎ። ሕጂ ዘይኮነ ኣይትዛረብ። ንስኻ ደይኮንካን ኣብ ሓሳበይ ፍጹም ዘይነበረ ዝናኻ ተጠቀመሉ እንዳበልካ ዝተፈላለያ ኣዋልድ እናደለልካ እዚ ግን ኣይወልፊ ትሒዝካኒ። ዋይ! እዋይ ክፍኣተ ግብሪ! እዋይ ክፍኣተ ግብሪ! ካሌብ፣ እዚ ሞያ እዚ ኣዝዩ ክቡር ሞያ እዩ። ኣብዚ ሞያ እዚ ድማ ክንደይ ለባማትን ወረጃታትን ስነጥበባውያን ኣለዉ። ስቕ ኢልካ ሽሞም ኣይተበላሹ። እዚ ሕማቕ ባህርያትካ ድማ ደገፍትኻ ከህድመልካ ስለ ዝኽእል ክትእርሞ እዩ ዘለካ። ኣቲ ክንደይ ትዛረቢ ኢኺ? ባዕልኺ ደይኮንክን፣ ካሌብ ናይ ሕማመይ፣ ካሌብ መድሃኒት ልበይ፣ ንዕኡ ጸውዕለይ እንዳልኪ ሕቕቕ ትብሊ ዝነበርኪ። ትበል፣ እንታይ ኣቲካ? ቀደም ነይሩ፣ ሕጂ ግና የለን። ይኣኽለካ፣ ሓቆም ኣለዉ። ሩታ፣ ንዓኽን ንመሰልትኽን ጥራይ ዘይኮነ፣ እንኮላይ ንዓይ ካብዚ ናይ ጥፍኣት ጎደና ኣድሒንክኒ። ካብ ሕጂ ንኔው ድማ ህይወተይ ብሰላም ከም ዝመርሕ ጌርኪ ኢኺ እሞ ኣዝየ እየ ዘመስግነኪ። የቐንየለይ። እሞ ናበይ ደኣልካ? ጽናሕ እባ፣ ብሓንሳእ እኮ ኢና መጺና፣ ብሓንሳእ እባ ክንከይድ። ኣብ ዘለኻዮ ኮፍ በል። ድሕሪ ሕጂ ኣነን ንስኻን ሕቖን ከብድን ኢና። መጋገዪ። ጽንሑ በሉ። ተጻዊትኩምለይ ማለት ድዩ? ክንረኣየ ኢና። ኣንቲ ሩታ ጓለይ፣ ኣነ ደኣ እዛ ጓለይ ኣብ ምንታይ ክትወድቕ እያ ኢለ እንድየ ከብደይ ሓቒፈ ነይረ። ልክ ነዚ ቆልዓሲ ክትምርዓውዮ ዘይኮንክስ ክትምህርዮ ኢኻ ጸዊዕክዮ። እወ፣ ነብሰይ ኣሪመ ንኻልኦት ክእርም እንዲኻ ምሂርካኒ። ኣገና! ኪድ ንስኻ ድማ፣ እንተዘየሎ ኣብ ገጽካ ክጥቅዕ።